ኣብ ኦክላንድን ከባቢኣን መበል 22 ዓመት ጽምብል ናጽነት ንሳልስት ብዝቕጽል ምዕሩግ ኣገባብ ክኽበር እዩ በዚ መሰረት ዓርቢ 24 ግንቦት ኣብ ማሕበረኮም ኣብ ዝተዳለወ ዳስ ብሙዚቃ ዝተሰነየ ሓበራዊ ኤርትራዊ ምሸት ቀዳም 25 ግንቦት ፌስቲቫል ኣብ ዝካየደሉ ሪችሞንድ ኮንቬንሽናል ሰንተር ካብ ናይ ቅድሚ ሕጂ ብዝተፈልየ ቅኒት ዝተዳለወ መደብ ሰንበት 26 ግንቦት ብጉጅለ ሰላም ባንድ ዝተሰነየ ንኣሽቱን ዓበይትን ዘሳትፍ ፒክኒክ ነዚ ናይ ሳልስተ ጽምብል ንምድላው 18 ግንቦት ናይ ምትራን ደስታን ወፈራ ስለ ዘሎ ኩልኹም ክትቋደስዎ ንዕድም